ሳሕል ሜድያ። ለና ሳሕል ሜድያ። ሰላም ተኸታተልቲ ሳሕል ሜድያ፣ ንሎሚ ዝበልናዮ መደባት ሒዝና መጺና ኣለና። ሰናይ ምክትታል። እቶም ኣባላት ቤተሰብ ሳሕል ሜድያ ዘይኮንኩም ሳብስክራይብ ብምህራም ኣባላት ቤተሰብ ሳሕል ሜድያ ክትኮኑ ብትሕትና ንዕድም። እምበኣር ናብቲ ንሎሚ ሒዝናዮ ዘለና ዛዕባ እንታይ ይመስል ሓቢርና ንከታተል። ክቡራትን ክቡራንን ተኸታተልቲ ሳሕል ሜድያ። እምበኣር ዝኸበርኩምን ዝኸበርክንን ተኸታተልቲ ሳሕል ሜድያ፣ በቲ ቀዳማይ መደብ ክንጅምር። መደረ ሚኒስትሪ ኣረፋይነ በርሀ ኣብ ዋዕላ ልምዓት ጸባን ውጽኢቱን። ዝኸበርካ ኣቦ ወንበር፣ ዝኸበርኩም ሚኒስትራት፣ ኣመሓደርቲ ዞባታትን ላዕለዎት ሰበ ስልጣን መንግስትን፣ ዝኸበርኩም ላዕለዎት ሓለፍትን ወኪላትን፣ ዝኸበርኩም ዲናት ኮሌጃት፣ ዝኸበርኩም ካብ ደገ ዝመጻኹም ተሳተፍቲ፣ ዝኸበርኩም ዕዱማት ኣጋይሽ፣ ዝኸበርኩምን ዝኸበርክንን፣ ኣብ መኽፈቲ ናይዚ ዋዕላ ልምዓት ጸባን ውጽኢቱን ቃለይ ከስምዕ እንከለኹ ሓበን ይስምዓኒ። እዚ መድረኽ እዚ ነቲ ብሓባር ንምዕባለ ናይዚ ዓውዲ እንገብሮ ጻዕሪ ዓቢ ድርኺት እዩ። ኩልና ከም እንግንዘቦ፣ እዚ ጽላት መሰረት መነባብሮ ናይ ሚልዮናት ሓረስቶት ብምዃኑ ንሓፈሻዊ ዕቤትን ልምዓትን ሃገርና ደራኺ ስለ ዝኾነን ኣብ ቁጠባ ዓቢ ግደ ስለ ዘለዎን፣ እንተኾነ ኣብቲ በብግዚኡ ዝቀያየር ዘሎ ዓለም ክንዕወት እንተኾይንና ኣብ ቅድሜና ዘለዉ ብድሆታትን ዕድላትን ብግቡእ ክንግንዘቦም ከድልየና እዩ። ዝኸበርኩም ተጋባእቲ፣ ሎሚ ተጋቢእናሉ ዘለና ምኽንያት ንልምዓት ጸባን ውጽኢቱን ንምድንፋዕ ብሓባር ንምዝታይ እዩ። ወሰኽ ግብሪ ጸባ ዓንዲ ሕቖ ምዕባለ ናይዚ ዓውዲ ምዃኑ ናይ ሓባር ግንዛበ ክህልወና ኣገዳሲ እዩ። እዚ ኸኣ ንነፍሲ ወከፍ ደረጃ ማለት ምህርቲ፣ ምስርሐ፣ ዝርግሐን ሃልክን ዘጠቓለለ እዩ። ኣብዚ ክንርድኦ ዘለና ነፍሲ ወከፍ ቀለቤት ኣገዳሲ ምዃኑ፣ ዝኾነ ድኻም ከኣ ኣብ መላእ እቲ ስርዓት ዓቢ ሃስያ ከም ዘለዎን እዩ። እዚ ዋዕላ ንኩልና ካብ ዝተፈላለዩ ሃገራትን ጽላታትን ዝመጻና መሻርኽቲ ፍልጠት፣ ተመክሮ፣ ከምኡውን ብሉጽ ኣብነት ንምልውዋጥ ዝሕግዝ መንገዲ እዩ። እዚ መድረኽ እዚ ንዘጋጥሙና ዘለዉ ብድሆታት ብብሉጽ ሓሳባትን ኣገባባትን ንምፍትሖም እሂን ምሂን እንብለሉ እዩ። ሓደ ካብዚ ዓውዲ እዚ እነቃልበሉ ብትግሃት ክንሰርሓሉ ዝግብኣና ጉዳይ ቴክኖሎጂ ኣብነታውያን ተመክሮታት እዩ። ኣብዞም ዝሓለፉ ውሑዳት ዓመታት ልምዓት ጸባን ውጽኢቱን ኣብ ዓለምና ኣብ ምዕባለ ሰብ ዝሰርሖ ስርዓተ ሕልቦ፣ ብቴክኖሎጂ ዝተሓገዘ ኣመጋግባ፣ ከምኡውን ኣብ ጀነቲካዊ መስርሕ ቅማረ ዝተመርኮሰ ስርዓት ምድቓል ዘደንቕ ምዕባለ ኣመዝጊቡ እዩ። ቴክኖሎጂ ተጠቂምና ኣብ መላእ እቲ ሰንሰለት ክብሪ እትዋትን ጽፈት ኣሰራርሓን ቀጻልነት ብዘለዎ መንገዲ ርኡይ ምምሕያሽ ክንገብር ንኽእል ኢና። ካብዚ ኣብ ላዕሊ ዝተጠቕሰ ብዘይንእስ ንጉዳይ ዕዳጋን ብዙሕነት ፍርያትን ዓቢ ኣቃልቦ ክንህቦም ይግባኣና። ጠለብ ጸባን ውጽኢትን ኣብ ሃገራትናን ኣብ ዓለምን እንዳዓበየ ይኸይድ ከም ዘሎ ኩልና እንግንዘቦ ሓቂ እዩ። ነዚ ዕድል እዚ ንምምዝማዝ ከኣ ሓደስቲ ዕዳጋታት ምድህሳስ፣ ሓደስቲ ምህርቲ ወሰኽ ክብሪ፣ ከምኡውን ብብቕዓቱን ድሕንነቱን ዘመስከረ ቀጻሊ ቀረብ ከም ዝህሉ ምግባር መሰረታዊ እዩ። ዝኸበርኩምን ዝኸበርክንን ተጋባእቲ፣ ካልእ ዓቢ ጉዳይ ድሕነት ሓረስቶትና እዩ። ንሳቶም ዓንዲ ሕቖ ልምዓት ጸባን ውጽኢቱን ስለ ዝኾኑ ድሕንነቶም ብቐዳምነት ይስራዕ። ብፍልጠት፣ ስልጠና፣ ብዕድላት ምወላ ከነተርንዖም ከድልየና እዩ። ሞይኦምን ዓቕሞምን እንተበሪኽናዮ ድልዱልን ርቡሕን ጽላት ክንሃንጽ ንኽእል ኢና። ብተወሳኺ ምትሕብባር ሽርክነት ቀንዲ መፍትሕ ዓወት እዩ። እዚ ዋዕላ እዚ ካብ መንግስቲ፣ ኢንዱስትሪ፣ ትካላት ምህርቲ፣ ትካላት ላዕለዎት ትምህርቲ፣ ማሕበራት ኣፍረይትን መስራሕትን ጸባ ንዝመጹ ተጋባእቲ ሓሳብ ንሓሳብ ክለዋወጡ፣ ሽርክነት ክምስርቱ ምቹእ ባይታ ክፈጥር ትጽቢት ይግበረሉ። ኢድ ንኢድ ተተሓሒዝና ንብድሆታት ብምስዓር ንዕድላትና ብምምዝማዝ ኣብ መላእ ሰንሰለት ክብሪ ቀጻልነቱ ዘውሓሰ ልምዓትን ጸባን ውጽኢቱን ክንረጋገጽ ንኽእል ኢና። ዝኸበርኩም ተጋባእቲ፣ ንኤርትራ ብዝምልከት ክሳብ ሕጂ ንህዝብና ውሕስነት ጸባን ውጽኢቱን ክነረጋግጸሉ ኣይከኣልናን። በዚ ምኽንያት ኢና ከኣ ነዚ ዋዕላ ክንውድብ ዝተበገስና። ካብዞም ኣብ ደገ ዝሳተፉ ትካላት ምርምርን ትካላት ምፍራይን ምስራሕን ጸባ፣ ትካላት ላዕለዎት ትምህርቲ ወዘተ ንዝቕጽል ጉዕዞና ኣብ መዳይ ብዝሓሸን ዝማዕበለን ኣገባብ ክንምርሽ ጭቡጥ ተመክሮታት ከካፍሉና እዮም። ሓረስቶትናን ሞያውያን ግብራዊ ስልጠና ንኽወስዱ ከም ዝተሓባበሩና ድማ እምንቶ ኣለና። ካብዚ ተበጊስና ከኣ ነቲ ህዝብና ካባና ዝጽበዮ ዘሎ ርቡሕን ብቑዕን ምህርቲ ንዘቤታዊ ሃልኪ ክንኡ ንምርግጋጽ ዝሓሸን ዝጠጥሐን መንገዲ ኣብ ምጽራግ ክሕግዘና እዩ። ኣብ መደምደምታ ኣብዚ ዓውዲ ብዝተፈላለየ መንገዲ ዝሓገዙናን መሻርኽትናን ብዙሓት ስለ ዝኾኑ ብጥቕሉል ንወደብቲ ዋዕላ፣ ኣቕረብቲ ወረቓቕቲ፣ ተጋባእቲ፣ ንመወልቲ ልባዊ ምስጋናይ ኣቕርበሎም። ተሳትፎኹምን ምትሕግጋዝኩምን ዘለኩም ድልውነት ኣዝዩ ዝምስገን እዩ። ኣብ ውሽጢ ይኹን ኣብ ደገ ዝቐርቡ መጽናዕታዊ ጽሑፋት ንዝካየዱ ዘተታትን ናብ ዝሓየለን ዝሃብተመን ሰንሰለት ወሰኽ ክብሪ ጸባ ከም ዘብጽሑና ጥርጣረ ኣይኮነን። ኣብዚ ንኽልተ መዓልታት ዝቕጽል ምይይጥን ቀጺሉ ንዝትግበር ዑደት ናብ ኣብነታውያን ሓረስቶት ዓወት እምነየልኩም። ኣብ መወዳእታ ንኣሰናዳእቲ ናይዚ ዋዕላ ስለቲ ውሕሉል ኣወዳድብኦምን ብስምኩምን ብስመይን ኣገናዕ እብሎም። ጽን ኢልኩም ዝሰማዕኩምኒ ኣመስግን። ክቡራትን ክቡራንን ተኸታተልቲ ሳሕል ሜድያ፣ እዚ ልዕል ኢልና ክንከታተሎ ዝጸናሕና ሚኒስትሪ ሕርሻ ንጸባን ውጽኢት ጸባን ዘተኮረ ናይ ክልተ መዓልታት ዋዕላ ይካየድ ምህላዉ ይፍለጥ። ካብ ዕለት 21 ለካቲት 2024 ኣብ ሆቴል ኣስመራ ፓላስ ዝተኸፍተ ብሚኒስትሪ ሕርሻ ዝተወደበ ዋዕላ ጸባን ውጽኢት ጸባን ዘተኮረ ካብ ውሽጢ ወጻእን ሃገርን ዝተፈላለዩ መሻርኽቲ ኣካል ክሳተፍዎ ክኢሎም ኣለዉ። ኣብቲ ኣጋጣሚ ሚኒስትሪ ሕርሻ ኣቶ ኣረፋይነ በርሀ መደረ ከስምዕ እንከሎ፣ ነዚ ዓውዲ ዝምልከት ምስ 20 ዝኾኑ መጽናዕታዊ ወረቓቕቲ ከቕርቡ ትጽቢት ይግበር። እዚ ዋዕላ ክሳብ ዕለት 23 ለካቲት 2024 ክቕጽል እዩ። ሚኒስትሪ ሕርሻ ንዝተፈላለዩ ሕርሻዊ ኢንዱስትሪ ፍርያትን ምምስራሕን ኣተኲሩ ብቐጻሊ ተመሳሳሊ ዋዕላን ዓውደ መጽናዕትን ክውድብ ጸኒሑ እዩ። እዚ ድማ ካብ ድሕሩን ልምዳውን ናብ ዘመናዊ ምምዕባል ሕርሻዊ ንጥፈታት ሕብረተሰብ ሓጋዚ መቐይሮ ምዃኑ ኣየማትእን። ሚኒስትሪ ዜና ኣስመራ ፓላስ። ካብዚ ቀጺልና እምበኣር ክቡራትን ክቡራንን ተኸታተልቲ ሳሕል ሜድያ፣ ንሕና ከም ኤርትራውያን ክንፈልጦ ዘለና ታሪኽ ኣቦታትና፣ ብፍላይ ከኣ ንገድሊ ኤርትራ መሪሖም ናብቲ ዝለዓለ ደረጃ ኣምጺኦም ናጽነት ኤርትራ ክውን ኮይኑ፣ ኣብ 1991 ዕለት 24 ግንቦት መላእ ኤርትራ ናጽነታ ዘወሓሰትሉ፣ ነቶም ነቲ ዘይስገር ዘይከውን ክኸውን እውን ኣይክእልን ኢሉ ዝሕሰብ ዝነበረ ብምዕራባውያን ዓለማት፣ ብፍላይ ከኣ ኣብቲ ሽዑ ግዜ ዝነበረ ከም ሕብረት ሶቭየት ዝኣመሰለ ኣብ ልዕሊ ኤርትራን ብፍላይ ነቶም ኣብ ሽዑ እዋን ናጽነት ኤርትራ ንምምጻእ ንዝወፈሩ ተጋደልቲ ንምጥፋእ ዝግበር ዝነበረ ምስ ኢትዮጵያ ጥራይ ወይ እውን ምስ ስርዓት ደርጊ፣ ምስ ስርዓት ሃይለ ስላሴ ጥራይ ዘይነበረ ውግእ ምስ ዓበይቲ ምዕራባውያን ሃገራት ምንባር እቲ ውግእ ኩልና ንፈልጦ እዩ ብታሪኽ። ስለዚ ነዚ ታሪኽ እዚ ከም ታሪኽ ጥራይ ኮይኑ ንኸይተርፍ ታሪኽና ክንፈልጦ ስለ ዝግብኣና ክንፈልጦ ኣለና። ገለ እስከ ካብዞም ነዚ ክውን ዝኾነ ዝገበሩ ኣርካናት ተጋደልትና ሓደ ከላለየኩም። ጀነራል ሑመድ መሓመድ ካሪካረ፣ ኣቦ ሓይሊ ባሕሪ ኤርትራ፣ ብጃልባ መርከብ ኲናት ማራኺ። ከም ግራት ገደንኡ ኣዳቒቑ እዩ ዝፈልጦ ንቀይሕ ባሕሪ ኤርትራ። ኣብቲ ካብ ራስ ዱሜራ ክሳብ ዳር ኢሉ ንዝዝርጋሕ ልዕሊ 1300 ኪሎ ሜተር ተፈጥራዊ ጸጋታት፣ ጥልቀቱ፣ ስፍሓቱ፣ ናይቲ ኣብ ዓለምና ዝለዓለ ኣገዳስነት ዘለዎ ቀይሕ ባሕሪ ብክልሰ ሓሳብ ዘይኮነ ብግብሪ እዩ ዝፈልጦ። ብውሽጢ ውሽጢ ንሓያሎ ኪሎ ሜተራት እንዳሓንበሰ በጺሕዎ እዩ። በእዳዉ ዳህሲስዎ፣ ብኣዒንቱ ቃንይዎ፣ ብመሳኹቲ ኣፍንጭኡ ኣሸቲትዎ እዩ። በዚ ተውህቦኡን ተመክሮኡን እዩ እምበኣር ተጋዳላይ ሑመድ ኣሕመድ ካሪካረ ኣብ ግዜ ቃልሲ ንሓይሊ ባሕሪ ኤርትራ ክምስርቶ ገዚፍ ዕማም ዝተዋህበ። እቲ ኣብ ግዜ ስርሒት ፈንቅል ፈጣናት ጀላቡ ኣሰሊፉ ኣንጻር ደርማስ ሓይሊ ባሕሪ ኢትዮጵያ ገጢሙ ንኽትኣምኖ ዘሸግር ዓወት ዝተጎናጸፈ ውልዶ ሓይሊ ባሕሪ ህዝባዊ ግንባር ድማ ቀንዲ ኢንጂነሩ ንሱ ባዕሉ እዩ፣ እቲ ናይ ሽዑ ተጋዳላይ ናይ ሎሚ ጀነራል ሑመድ ካሪካረ። እዚ ሎሚ ረቀቕቲ ሚሳይላት ዝጸዓና ዘመናውያን መራክብ ኲናት ዓጢቑ ኣብ ቀይሕ ባሕሪ ሓደ ካብቶም ልዑል ብቕዓት ዘለዎም ሓይሊ ባሕርታት ብምዃን ማያዊ ሃብቱን ደሴታቱን ዓቂቡ ካብ ዝኾነ ተጻይ ንምክልኻል ድሉው ኮይኑ ዝርከብ ሓይሊ ባሕሪ ኤርትራ እውን ላዕለዋይ ኣዛዚኡ ንሱ ባዕሉ እዩ፣ ሜጀር ጀነራል ሑመድ ኣሕመድ ካሪካረ እዩ። ካሪካረ ጅግና፣ ዕድመን ጥዕናን ይሃብካ፣ ንዓና ክጥዕመና። ክቡራትን ክቡራንን ተኸታተልቲ ሳሕል ሜድያ፣ ክንፈልጦ ዘለና ታሪኻት ከምዚ እንዳገበርና ክነምጽኦ ኢና። ናብ ኩሉ ሰብ ክባጻሕ ሼር ክንገብሮ ብትሕትና ንዕድም። ክሳብ ብኻልእ ቪድዮ ዝምለሰኩም ክቡራትን ክቡራንን ተኸታተልቲ ሳሕል ሜድያ፣ ጠጥዑሙ ሰሰናይ፣ ጠጥዑሙ ደቂ ሪመይ፣ ንዕሱባት ውድቀት ንሃገራዊ ክብረት፣ ዘለኣለማዊ ዝኽሪ ንሰማእታትና፣ ወትሩ ዓወት ንሓፋሽ። በዓለም ተስፋ ምስ ገዓዘ፣ ሸዓይሉ ጨሪሑ ብሃገር ደይዋዘ፣ ብልቢ ኸናኽስ ኣዳል ዝተገረ፣ ሚልዮናት ክዕስል ሓምድ በዓል ስረ። ኣይ ሸዓይሉ ወፈረ፣ ይገንጸል እቲ ታሪኽ፣ ይገንጸል እቲ ማህደር፣ ንቑስ ከይጠራጠር። ኣሻዓ ምስ ወፈረ፣ ኣሻዓ ምስ ወፈረ፣ ኣሻዓ ምስ ወፈረ፣ ኣሻዓ ምስ ወፈረ። ኣሳፊሕካ ሞት እየ፣ ተኾርሚኻ ሞት እየ፣ በረኻ ንዓናይ ርስተይ ከይዝሞት እየ። ጓዘሞት ገድሊ ንሞት ዝመለኸ፣ ንእምባ ክጉነዝ ርጅላ እናሓየኸ። ሳሕል ሜድያ። ለና ሳሕል ሜድያ።